ያው ከምቲ ልሙድ ማለት እዩ ሎሚ እውን ናይ ሓንቲ ሓፍተይ ፅቡቅ ዝኾነ ታሪክ ሒዘል ክመፅአ ኣለኹ። ብውሽጢ መስመር እያ እዚኣ እውን ኣውጊዓትኒ ነይራ። ቁሪ ከመይ ትኽእሎ ኣለኽን ናብ ኢትዮጵያ ውሽጢ ዘለኽን ቁሪ ሓይልና ቁሪ ሓይልና ኣሎ። ኦኬ እና እዛ በዓልቲ ታሪክ ቀጥታ ናብ ሓሳበይ ከኣትየክን ጥራሕ ቪድዮ ላይክ ግበራ ላይክ ጌርክን ጀምራ ሓደሽቲ ኮንክን እውን ናብ ቻናል እንኳዕ ድሓን መፃኽን እዚ ቻናል እዚ ንዓኽን ደቂ ኣንስትዮ ጥራሕ ተባሂሉ ዝተኸፈተ እዩ። ዘጋጠመና ምስ ሓዳርና ምስ ፍቅረኛና ምስ ዕርክነት ምስ በሓዙት ደቂ ኣንስትዮ ማለት እዩ ዝገጠመና ኩሉ ነውግዐሉ ቻናልና እዩ። ናኩላትና ቻናል ናትኪ ናትና ናኩላትና ታሪክ መፂና እናቕርበሉ ተመክሮ እንለዋወጠሉ ቻናል እዩ። ሕዚ ሰብስክራይብ ግበራ ትጥቀማሉ ኢኽን ነባራትና ዘይተኸታተልቲ ከምታ ልሙድ ከይበልክኹን ኮሜንት ፃሕፋ ኢኽን ክሳዕ መወዳእታ ድማ ሓቢር ክንፅንሓኒ እሞ ናታ በዓልቲ ታሪክ ምኽሪ ክተቅምጣላ ኢኽን ደስ ዝብል መምሃሪ ዝኾነ ሓሳብ እየ ሒዘልክን መፅእ ኣለኹ። ማይ ተዘቕርብ እዚኣ ደስ በሃለኒ ግን ኣየቕረበኩን። ኦኬ ከይነውሐክን ሕፅረ ሕፅረ ኣቢለ እቲ ታሪክ ክዛረበክን ኣይ ቲንክ እንታ በዓልቲ ታሪክ ምንታን እንታይ እዩ ዝበሃል እንታይ እዩ ፕራይቬሲኣ ንምሕላይ ዝበሃል ማለት እዩ። ሽማን ኣድራሻኣን ክንቅይሮ ኢና ወይ ኣይነግረክን እና ብቻ ኣብቲ ትነብረሉ ከተማ ተወሊዳ ኮን ዝዓበየት ኣይኮነትን ኣብ ቀረባ ግዜ እያ ናብቲ ከተማ መፂኣ እና ኣብቲ ዝነበረቶ ከተማ ሕጉስቲ ስለዘይነበረት ኣብቲ ዝተወለደትሉ ማለት እዩ ሕጉስቲ ኣይነበረትን ፅቡቕ ነገር ኣይገጠማን በጠቓላሊ ብፍላይ ድማ ብፍቕራዊ ሂወት ብዙሓት ሰባት ዝበደልዋ ዓይነት ጓል እያ። ከምዚ ብዙሓት ክብለክን ከለኹ ቅድሚ ሕዚ 10 ከባቢ 10 ልዕሊኡ ዝኾኑ ደቂ ተባዕትዮ ትፈልጥ እያ። ጋሻ ኣይኮነትን ንፍቕሪ ምናምን ምናምን እና እዞም ኩሉ ፍቕረኛታት ክሕዝ ዝኸኣልኩ እውን በቃ ኩሉ ስለልካሕደኒ እዩ። ኣነ ድየ ለዋህ ኮይነ ወይ ከምቲ ዝበሃል ዕዋላ ድየ ኮይነ ኣይፈልጥን ወይ እቶም ኣወዳት ድዮም ሕማቕ ዝገብሩኒ ኮይኖም በቃ ምንም እንተን የብለይን ግን በቃ ምስ ብዙሓት ኣወዳት እየ ዝፋለጥ ርክብ እውን ገይረ ዝፈልጥና ናብቲ ዝበልኩኹን ከተማ ምስ መፀት ካብቲ ዝተወለደትሉ ቀልጢፋ ፍቕረኛ ንምሓዝ ዕላማ እዩ ነይሩ። በቃ ቅልጥፍ ኢለስ ዕድመይ እውን ይኸይድ ስለዘሎ ኩሉ እውን ይብድለኒ ስለዝኾነ በቃ እስቲ ርግዕ ኢለ እስቲ ዝኾነ ሓዳር ክሕዝ ዝኾነ ይኹን ብቻ ይድለይኒ ንሓዳር ብቻ ይምነይኒ። ያው ተዋና ስራሕ ናብቲ ዝመፀትሉ ከተማ ናብቲ ሓዱሽ ከተማ ምስ ኣተወት ዋና ስራሓ እንታይ እዩ በዓል ሓዳራ ምድላይ እዚ እዩ ነይሩና ቆንጆ ይኹን ኣይኹን ሃብታም ይኹን ኣይኹን ከንብረኒ ክሳብ ዝኸኣለ ሓቢርና ፍቕሪ ሸር ክንገብር ክሳብ ዝኸኣልና ምንም ከይማረፅኩ ሓዳር ክገብር እየ ኢላ ትውስን። ብድሕሪኡ ብዙሕ ኣይፀንሐትን ቅልጥፍ ኢላ ዝኾነ ወዲ ትረክብ ብብዙሕ ዕድመ ዝዓበየ ኦልሞስት ናብ ከባቢ 15 ዓመት ገለ መንጎኦም ጋፕ ዘለዎም ወዲ ማለት እዩ። ብጣዕሚ ዓብይ እዩ እሳ እውን ንእሽተይ ኣይኮነትን ግን እሱ ብጣዕሚ እዩ ዝዓበያ። ብድሕሪኡ ያው ዕድመ ውሕጥ ዘበለ እዩ ካብኡ ድማ ዲሰንት እዩ ዝመስል ከምዚ ኣለክምሽ ፅቡቕ ባህሪ ዘለዎ ፅቡቕ ኣተሓሳስባ ዘለዎ ቤተክርስትያን ዘብዝሕ ክሳብ ሕዚ ጓል ዘይረኸብኩ ወይ ሓዳር ዘይረኸብኩ ናሎሚ ደቂ ኣንስትዮ ዕዋሉ ስለዝኾና ማለት ግዝያዊ ዝኾነ ስምዒተን ከርክዓሉ ዝኽእላ ወይ እውን ገንዘብ ኣብ ምድላይ ስለዝተፀመዳ እታ ንዓይ ትኸውን ጓል ኣንስተይቲ ክረክባ ኣይከኣልኩን። ክሳብ ሕዚ ሓዳር ዘይገበረኩሉ ምኽንያት ንሱ እዩ ገለ ኢሉ ዝኣምን ዓይነት ወዲ እዩ እና ምስታ ዝብለክን ዘለኹ ሓፍተይ ምስታ ታሪክ ዘካፈለትኒ ክራኸብ ከሎ ብፅቡቕ እዮም ተራኺቦም ካብኡ ድማ እዚ ኩሉ ነገር የዕልላ ኣነ በቃ ጨዋ ፈጣሪኣ ትፈርሕ ገዝኣ ተኽብር ሓዳራ ተኽብር ንወዲ ዘለዋ ክብሪ ድማ ሓሪፍ ዝኾነ ጓል እየ ዝደሊ ዝፈቱና ከምኡ ተኮይንክለይ ገለ ተባሂሎም የውጓል ካብኡ ዝገርመክን ዝበሃልዎ ዘሎ ብእንትን እዩ ብቻት እዩ ብቻት እዮም ዘውግዑ ዘለዉ እና ዴት ክገብሩ ይቋፀሩ ዝራኸብሉ መዓልቲ ይቋፀሩ እሞ ብድሕሪኡ ምስ ተቋፀሩ ኣብታ ዝተራኸቡላ መዓልቲ ማለት እዩ ሓቂ እያ ትዛረብ እታ ቆልዓ ግዜ ኣባ ኣይሓርየትንን ኣብታ ዝተራኸብናላ መዓልቲ ንመጀመርያ ግዜ ፍቕሪ ክነሕልፍ ዝተጋነናላ መዓልቲ ተሰዓዒሞም በቃ ድሕሪ
ምስ ተፋለጥካ ንፍቅሪ ምስ ተጠያይቅካ እትገብሮ ዓይነት ምስዓም ተሰዓዒምና ኣይከልከልክዎን በቃ ብጣዕሚ ደስ ዝብል እሱ እውን ዝመርፆ ዓይነት ወዲ እዩ። ኣነ እውን እታ ዝመርፃ ዓይነት ጓል ኮይነ ይረኺብኒ እሱ እውን ሓዳር እዩ ዝደሊ ኣነ እውን ሓዳር እየ ዝደሊ እና በቃ ቅልጥፍ ኢልናስ ምንም ምውጋዕ የድልየናን በቃ ቀልጢፍና ናብታ ምስሓ ኢና ኣቲና ካብዚኣ ምስ ገበርና ገና ወደ ምስ ተራኸቡ እዮም እዚኣ ዝገብሩ ዘለው ኣውቂዕና ገለ ኣብ መበል ሳልሳይ መዓልቲ ድማ ናብ ገዛ ተጠቕለል ናብ ናቱ ገዛ ትሕወስ በቃ ምፂ ወይ ጋሻ ነቲ ከተማ ይለክን ኣለኹምሽ በቃ ምሳይ ንበሪ ነገራት ቀሊል ክኾኑ ልኸዮም ካብኡ ሓቢርና እናሃለና ሽማግለ ክልኣኽ እየ ናብ ገዛ ምናምን ይብላ ኣሁን ናብ ዓዳ ማለት እዩ እሺ ተባሂሎም በቃ ኣብ መበል ሳልሳይ መዓልቲ ድሕሪ ፅባሕ እዩ ዝኸውን ዘሎ ናብ ገዝኡ ተኣቲ ብድሕሪኡ ሓቢሮም ምንባር ጀመሩ መበል ሳልሳይ መዓልቲ ኣብ መበል ሳልሳይ መዓልቲ ኣሚነዩ ኣሚንኒ በቃ ሓቢርና ምንባር ንጅምር በይኑ እዩ ዝነብር ነይሩ ሰራሕተኛ እያ ትሰርሐሉ ነይራ ካብኡ እታ ሰራሕተኛ ኣውፂና ክልቴና ምንባር ጀሚርና ጨዋ እዩ ብጣዕሚ ናብ ቤተክርስትያን ሰብ እዩ ብጣዕሚ ኣብ እምነተይ ጠንካራ ክኸውን ገይርኒ ለባም እዩ መስተውዕል እዩ ቀልጢፋ ምዝኣተኹስ ኣይደንገፅኩን ገለ ትብለኒ ብድሕሪኡ ያው ሓቢሮም ምንባር ጀሚሮም ኣለዉ ወርሒ ምስ ገበሩ ድማ ብዛዕባ ውላድ ይዕልሉ ትውልድና እንታይ ይመስልክ ስቲል ሓዛን ስቲል ሽማግሌ ተለኣኸን ዘሎ በቃ ከምታ ዘለዋ እዮም ዝነብሩ ዘለዉ እና ኣብ ወርሒ ብዛዕባ ቆልዓ ምውጋዕ ይጅምሩ እስካብ ሕዚ መከላኸሊ ተጠቒመ ኣይፈልጥን ግን ኣይጠነስኩን ገለ ትብል ኣፍታ ወርሒ ውሽጡ ማለት እዩ እና ብዛዕባ ቆልዓ ምውጋዕ ጅምሩ ተጠነስና እንታይ ይመስለካ ገለ እሞ ድሓር ከሽማግለኻ ካብኡ ሽማግለኻ ገለ ተበለቱ ድማ ወለደይ እውን ኣይሚን ወለድኹን ቀልጢፎም ከቕበሉ ኣይዘርአኻን ከይንበሃሃል ምእንታይ ሲ ተጠነስኪ እዩ እሺ ዝበሃል ኦሮማይ ጠኒሳ ዳኹል ገለ ክበሃል ምእንታን ንሕና ክሳብ ዝተፋተና ወለድና ስለዘይግድሾም መጀመርያ ተጠነስኪ እዩ ፅቡቅ ገለ ይብላ እሞ እሳውን ተኣምኑ በቃ ይፋተው እዮም ክልቲኦም ፅቡቅ እዮም ዘለው ገለ ካብኡ ድማ ብጣዕሚ ጨዋ እዩ ኢላ ተኣምን ኣይትጥርጥሮን ምንም ነገር ክገብረኒ ኣይኽእል ኢሉ እያ ትሓስብ ካብ ድማ ናይ ብዙሓት ኣወዳት ዝኾነ ልምዲ ኣለዋ ቅድሚ ሕዚ ትፈልጥ እያ እዚ ወዲ እዚ ዝተፈለየ እዩ ኢላ እያ ትኣምን ብድሕሪኡ እሺ ኢላ በቃ ይምክሩ እሞ ይኣብዮም እቢ ይብሎም 3 ወርሒ ዝኸውን ይኣብዮም በቃ ኣይተራኸበን ትውላድ ፈቅዱ ናዘረት ፈቅዱ ማይ ፀሎት ናዘረት ተኾነ ሌላ ፈቅዱ ፀበል ኣምፅያ እናሰተየት ናብ ዘይትኸዶ ይብላን ናይ ኣቕሽቲ እንታይ እዩ ዝደገሙላ ፀበል ኢላ ትሰቲ ማይ ፀሎት ትኸይድ ፈቅዱ ቤተክርስትያን እናኸደት እምነት ናምፀት ትልምጠት ገለ በቃ ክኾነላ ይኽኣል እዚ ውላድ ያ ብሽቕ ኢላ ብጣዕሚ በቃ ሓሪቓ እዚኣ ሓዳር እዚኣ ኮይናትለይ ኢለ ምስ ተቐበልኩሲ ከመይ ጌራ ተኣበየኒ እዚኣ በፂሓ ኢላ በቃ ብጣዕሚ ትሓርቕ ንዓይስ እንታይ ዓይነት ሰይጣን እዩ ዝፍትነኒ ዘሎ ትብል ምክንያቱ ቅድሚኡ ፍትም ካልኦት ኤክሳታ ቅድሚ ሕዚ ዝነበሩ ብምሉኦም ፍቅረኛታታ ጥንሲ ከየጋጥም እሞ እንትናበለቱ ትፀንሕ ተውርዶ መብዛሕትኦም ኣውርዳቶም እያና ቅድሚ ሕዚ ዘይደለኽዎ ጥንሲ እናተፈጠረ ናውርድኩ ዝነበርኩ ቆልዓሲ ኣብ ሕዚ ወፂሑስ ከመይ ገይሩ ይዓብየኒ ምስ ደለኽዎ ናተይ ክኾነኒ ዝኽእል ወዲ ምሰግነኹ ኢላ ብጣዕሚ ትሓርቕ በቃ ግን እግዚኣብሔር ዝበሎ ዝኸውን ፅዒራ ናፍቲ ኢላ ንስሓ ኣትያ ዝገበረቶ ነገር ምናልባት ማስቃዶ ይኸውን ፈጣሪ ቀፅዐኒ ደሎ ይኸውን ኢላ በቃ ልፍዕ ኢላ ዝሮ ኣብ መወዳእታ ኣብ መበል 4ይ ወርሒ ገለ ይኾነላ ማለት ቆልዓ ትሕዚ ማለት እዩ ጠንሰ ትሕዝ ድሕሪኡ ሕጉስ ኢላ ኮይኑለ ኢላ ገለ ነቲ ሰብኣይ ኣማኺራቶ ነጊራቶ ሰው እውን ተሓጒስ በቃ ደስ ዝብል ነገር ተፈጢሩ እቲ ፀገም ካብ ድሕሪ ሕዚ እዩ ዝጅመር እቲ ቆልዓ ካብ ዝጥነስ ኦኬ ምስ ተጠነሰ ድሕሪ መበል 4ይ ወርሒ ወዶ ተጠነስ ይለክን ኣለኹ ከም ዝተጠነሰ ዝፈለጡ ከምዚ ናይ ወርሕን ገለን ኦልሞስት ናብ 2 ወርሒ ከባቢ ኣይ ቲንክ ተለጋጊ ቅርታ ተሊኽ ትሰምዕኒ ትኾኒ ግን ዝሮ ግዜ ዝወሰደ ጥንሲ እዮም ፈሊጦም ናብ መበል 2ይ ወርሒ ገለ ዝተፀግዐ ብድሕሪኡ 2 ወርሒ እንድሕር ደኣ ገይሩ ዝቆልዓ ኦልሞስት በቃ እንድሕር ትምለሰሉ ግዜ ውሕድ እዩ ድሕሪ 3 ወርሒ ምንም ክትገብር ኣይትኽእልን ኢኻ ብፀባይ ሒዝዋ ፀኒሑ ብድሕሪ እዛ 3 ወርሒ ምስ ሓለፈት ግን በቃ ትወዲ ፀባይ ይቕየር ኣይትፈልጦም ኮይና በቃ ትሪት ኣይገብራን ወትሮይ ዝነጫነጫ
ከመይ ዝበለት ምህርቲ እያ ማለት ምህርቲ ክብለክንሲ ንነፍሳ ከመይ ትሪት ክትገብር ከም ዘለዋ መን የኽብራ መን ንዕቃ ንዚ ንዕቃ ሰብ ከመይ ጌራ ክትምልስ ዘለዋ ምስታይ ዓይነት ወዲ እውን ክትፀንሕ ከም ዘለዋ ትፈልጥ እያ ከምዚ ትታለል ማኒፕሌት ትግበር ዓይነት ጓልስ ኣይኮነትን ብድሕሪኡ በቃ ሕርር ኣቢልዋ በቃ ምን ትሪት ኣይገብራን ከምዚ ውፅእ ዓይነት ኔክ ምሽ ሓኹ ክነብሎ ከም ዘይወርድ ንገሮ ዓይነት ኣብቲ ገዛ ከይትነብር ሰላም ኣስኢንዋ ኣሎ ከይትወፅእ ድማ በቃ ኦሮማይ ለጋጠመ ነገር እኒኦ ጥኒሳ እያ ገለገለና ኣብ ዘይትፈልጦ ከተማ ለያ ዘላ ከቢድዋ ናበይ እሞ ክኸይድ ትብል ገለ ብጣዕሚ ሓያል ይበኣሱ በቃ ኣነ እናስኽን ክንረዳዳ ኣይከኣልናን በቃ ውፅለይ ይብላ ፅንሕ ኢሉ መሊሱ ድማ ብኸይ ኣቢላ እቲ ዓይነት ሂወት እዩ ዘለኒ ኢላ በቃ ብኸይ ኣቢላ ክሪኣ ከሎ ድማ በቃ ሽግደፍ እየ ፅንሒ ይብላ እንደገና ሕርር የብላን በቃ ብኸይ ተብል እንደገና ሕርግየት ትበሃል እንደገና ኣነ እናስኽ ክኾንልና ይከኣልን ንኸድውፅእ ትበሃል እንደገና እሺ በቃ ግደፍ እየ ንምበር ሓቢርና እናበለ በቃ ልባ ተገይብላ ብድሕሪኡ ከምዚ እናበለት ቆልዓ 6 ወርሒ በፂሑ ሽማግለ ስቲለ ተለኣኸ ገዛ ይፈልጡ እንታይ ዓይነት ኩነታት ከም ዘላ ማንም ዝፈልጥ የለን ሓደ ከምቲ ዝበለቶ መጀመርያ ዘርኣ ይኮነይ ትወዲ ማለት ሓበሻ ኢና ኣብ ከምዝታት ብጣዕሚ ኢና ነካብድ ኣይኮነይ ዘርኢ እሞ ሓደ ዓዲ ሓደ ቋንቋ ሓደ ብሄር ኮንካ ካሲ ካብኡ ከለዩሱ እናተባህለ እዩ ጉዳያት ዝተኣጓጎልና ኣይኮነይ ጠቕላላ ናትካ እንትን ዘይኮነ ዘይመማስልትኻ ሒዝካ ይትረፍ እሞ ናይትካ ዝመስል ኳስ መዓት እንከድ ኢሉ ወፅኹና ገዛ ይፈልጡን እንታይ ምዃኑ ትንሰሎ እንታይ ዓይነት ኩነታት ከም ዘላ ማንም ዝፈልጥ የለን እና 6 ወርሒ በፂሑ ኦልሞስት ክውለድ እዩ ቆልዓ ልምን ተብሎ በጅሻኻ እንዶ ከምዚ ኣግበር ኢላ ልምን ተብሎ ብድሕሪኡ ትወዲ ኣብ መበል ታሽዓይ ዝሮ እንታይ ይብላ ዝሮ ለኣኩልከሲ ያው ዳ ኮነት ቆልዓ ምውላድ ይተርፍ ስኸውን ሰበይቲ ምዃንከ ኣይተርፍ እንታይ ከምዚ ምክባድ ኣኽና ወልዲ ተካብዳ ገለ ኢሉ ሽምጥጥ የብላ ኣብ መወዳእታ ግን ኣብ መበል ታሽዓይ ወርሒ ገለ እሺ ከም ደለኹ እየ ይኹን ተባሂሉ ናብ ገዛ ዝወፅሑ ሰባት ተፀዊዖም ገለ ናብቲ ዓዳ ይለኣኹ ይሰምዑ ወለዲ ይሰምዑ በቃ ታሞ ኦሮማይ በቃ ወለዳ እውን ይቕበሉ ምንም ኣይበሉን ይኹን ይብሉ ማለት እዩ ድሕሪኡ ኣትሊስት በቃ ለሐሸ ኩነታት እየ ዘለኹ ኢላ እታ ቆልዓ እውን ሕጉስ ትብል ኣብ ለሐሸ ኩነታት ከም ዘላ ትሓስብ ገለ ቆልዓ ተወሊዱ ሃራስ ናሌት ዘሕለፈቶ ጉድ ብሱሩ ካሊእ ፕሮግራም ከፊት ካሊእ መደብ ሓደ 30 ደቂቓ ምናምን ከፊትካ ተለይ ኮይኑ ኣይውዳይ መንከራ ረኺባ ሓራስ ኣይትመስል ግዛዕ ኣይትመስል ሕርቕ ኢላ ሓሪራ ተቐይማ ንኩሉ ሰብ ተቐይማ ናቱ ቤተሰብ ሕርኽቲ ኣሕርቕ እንዲ ደቢሎምዋ ኣጓሪምዋ ከምዚ ንገንዘብ ኢላ ዝኣተወት ዓይነት ነገር ኣሎ ምሽ በቃ ከምኡ በቃ ሕርር ኣቢሎምዋ ተሰሚዕዋ በካያ ነቢዓ ተሓልፋ እሱ እውን ምስ ቤተሰቡ ምስ ኣዕርኽቱ እናወገነ ማለት እዩ እና ምን ክገብር ስለዘይኻልኩ ኦሮማይ ሓሊፈ እያ ኣብዘይ ዓዲ መፅአ ድማ ኢለ ብድሕሪ ግን ተዋናሕ ዝሓሳብ ጭንቀ ኮይኑዋ ዘሎ ከይዶም ወት መዓልቲ በቃ ዝጨቃጨቁ መዓልቲ ዝኾነ ጉዳይ ለዓል መጨቃጨቂ ኢቭን ብቲክቶክ ኢሎም ስክሮል ክገብሩ ዝረኸብዎ ዝኾነ ሓሳብ እሳ ናይ ባዕላ ሓሳብ እኒዋ እሱ ናይ ባዕሉ ሓሳብ እኒዎ በዚኣ ዝጀመረት ገዛ ናብ ሓዊኣ ትብላዕ ብክርክር ማለት እዩ እና ከዞም መወዳእታ ቆልዓ ምስ ወለደትሉ ኣብ ዘይኮን ደረጃ ምስ በፅሐት እንደገና ከምዚ ብክርክር ብጭቕጭቕ ዝመፀ ነገር ካብ ገዛ ውፅለይ ኣነ እውን ብሕጊ እንትን ለውፀለይ ገንዘብ ከፊለ ወደይ ክዕቢ እየ ንስሓ ግን በቃ ኣኽለና ክንስማዕማዕ ተዘይኽእልና ንረዳዳእ ተዘይኽእልና ሓቢርና ምቕፃልና ትርጉም የብሉን ገለ ኢሉ ከውፅኣ ደልዩሎ ሕዚ ኣብ መቀርቀር በቃ ብጣዕሚ ኣብ ጭንቂ እያ ዘላና ነብዕት እያ እዛ ታሪክ እዚኣ ነጊራትኒ እናታይ ትብላ ብናትክን ምኽሪ ኣብ ኮሜንት ኣምጣላ ተልያ ትርኢክን እያ ከዚኢላ ድማ ከብፅሕላ እየ ሓሪፍ ምኽሪ እንድሕር ደኣ ሃሊክን ማለት ሓደ ኣይዓዳን ካልኣይ ድማ ናብ ወለዳ ዋላ ትመለስ ተባሂላ ድሩኡ እኮ እዩ ዝብለካ ሰብ ትፈልጣ ይኹን ወዶ ኣብታ ሰዓታ ምንም ነገር ዘይገብረልካ ምንም ነገር ዘይሓተተካ ምንም ነገር ዘይመኽረካሲ ምስ ኮነት ዋይ ድሩኡ ኢልና ኢሎ ነርና እዩ ዝብል ኣይበለ ይኮን ንዓኻ እኮ ይበለካን ብውሽጢ እኮ ኢሉ ሓሲቡ ወዲእዋ ብውሽጢ ዝሓሰቡሲ ኢለኮ ነይረ ድሩኡ ይብል ዋይ ድሩኡ ለይኮን ነገር ዳ ኮኒ ነይሩ ምናምን ይብል እና እዚ ነገር እዚ ብጣዕሚ በቃ ሰኪፍኒ እኒኦ ድሩኡ ለይናታ ኣብ ላይ ዓዳ ከይዳ ቀለብለብ ኢላ እምበይ እየ ክበሃል ናብ ወለደይ ከይምለስ
ባዕልይ ሰርቫይቭ ክገብር እየ ከይብል ድማ ትሪእዮ ኣለኻ እቲ ናብራ ኣይኮነ ኢለይ ጠንካራ ሓራስ ቆልዓ ሒዝካሲ እንድዩ እንኳንስ ኢልካ እኳስ ከቢድ እዩ ንባዕልካ እንተውልቀኻ ንላጤኻ እኳስ ከቢድ እዩ ብጣዕሚ እቲ ቆልዓ እንደገና ብጣዕሚ ሕዚንን ብዘይ ኣቦ ብዘይ ቀለብ ምናምን ድዮ ክዓብዮ ኢላ ቀናና ሕትያ ተዛሪባትኒ ግን ዋላ ሰርቫይቭ ተገበርኩ ዋላ ብገንዘብ ደረጃ ዋላ ሰርቫይቭ ተገበረትሲ ገንዘብ ጥራሕ ኣይኮነን ንሰብ ዝቀለብ ዝኾነ ኣእምሮ ሞራል ዝበሃል ነገር ኣሎ ኣሚናቶ ከመይ ዝበለት ቅንዕቲ ቆልዓ ማለት ብብዙሕ ዕድመ ዝዓበየ ኣረጊት ሰብ ዕድመ ይውስኖን እንድዩ ግን በቃ ኣትሊስት ከመዛዝን ዝኽእል ሰብ እዩ ነይሩና ብዚ ደረጃ እዚ ጎዲእንስ ከመይ ኢለ ምናምን በዚ ደረጃ እዚ ጎዲእዋስ ከመይ ኢለ ኣሰብ ክትኸውን ትኽእል ገለ ዝብል ብጣዕሚ በቃ ይናደደካ እናተብኣ መኽረተሉ ኣነ ከም ኣነ ብውሽጡ እውን ክፅሒፈላ እየ ተዘራሪብና ኣውፂአና ኢና ግን ንሕና ደቂ ኣንስትዮ ተዘይነሃፅፅ ዶ መኻሪ ምዃን ቀሊል እዩ ኣይ ቲንክ ኣብ ዓለም ዝቐለለ ነገር እንተሃለየ ዝኾነ ታሪክ ምስ ፈለጥካስ ዋይ ገለ ምባል ብጣዕሚ ቀሊል እዩ ከምኡ በሃሊት ክኸውን ኣይደልን ግን ተዘይነሃፅፅ ሰብ ዓመት ረኣኻዮ ክልተ ወርሒ ረኣኻዮ ክልተ መዓልቲ ክትፈልጦ ኣይትኽእልን እንዲኻ ግን ሓላፍነት ክትወስደሉ ትኽእል ዋላ እኳ ከምዚ ተገይሩንሲ ባዕለይ ክሽከሞ ይኽእል እየ ምንም ተገጠመስ ኣየትቃዕለይን ኢልካ ሓላፍነት ትወስደሉ ፀገም ተላኣቱ ይሕሸራው ሂወትካ ዋላ ተካሓደን ዋላ ውፅእ ተበለንሲ ናጋ ንግሆ ነብሰይ ምሽካም ኣይኣምንን ውላደይ ምሽካም ኣይኣምንን ኣብ ትብለሉ ሲትዌሽን ምስ በፅሐት ተዝኸውን ናብቲ ሓዳር ዝኣተወቶ ተረዲእክናኒ ክንወዶ ሕዚ ውፅእ ኢልዋሲ ናብቲ ነጥቢ የብለን ቀዲማ ሓሲባትሉ ነይራ ትኸውን ኸ ኣይማኣተወትን ወይ ክትኣቱ ከላ ነገራት ኣዘገጃጅያ ክትኣቱ ነይራ እና ዓርስኽን ተጠጠው ተብላሉ ዕድል ፍጠራ ናለማዓንቲ መልእኽተይ ማለት እዩ ኣብ ማንም ሰብ ዲፐንድ ኣይትግበራ ኩሉ ነገር ክትጅምር ከለኻ ንነብስኻ ኣሚንካ ክኸውን ኣለዎ ብድሕሪኡ ዝሕግዘካ ሰብ ተረኸበ ፅቡቕ ዝሓሰብክዮ ነገር ተሰመረ ፅቡቕ ተዘይሰመረ ግን ፕላን ቢ ዝበሃል ነገር ክተቐምጥ ኣለኪ ኣብ ሂወት እዚ እዩ ተወሳኒ ነገር መልእኽተይ ናለማዓንቲ ኣብ ቀፃሊ ካልእ ሓሳብ ሒዘልክን ክመፅእ እየ ከምቲ ዝበልኩኹን ናታትክን ሓሳብ ኮሜንት ተለይክን ኣብ ኮሜንት ኣብ ታሕቲ ፀሓፋላ ኣስፍራላ ኢኽን ክሳብ መወዳእታ ሓቢርክና ንፀናሕክን ተጠቒምከን ኢኽን ተማሂርክን ኢኽን ብነፃ ይኹን ላይክ ሼር እውን ገራና ኣብ ካልኦት እንታይ ትበፅሕ ኣለ ትደልዮ ሓቢረክን ዝፀናሕኩ ሰናይት እየን ዘይትፈልጠኒ ኣብ ቀፃሊ ብካሊእ ታሪክ ሒዘክን ብካሊእ ታሪክ ክመፀክን እየ ያው ፅባሕ ማለት እዩ ተኽኢለ ተዘይኽኢለ ድሕሪ ፅባሕ ክመፅእ እየ ክሳብ መፃኢ ሰላም ቻውት